سلام سلام كمي بعيدكم أنا سلامني إكزابير يمسكن كم أنا سلام ذا الخود ما نسخاتكم لبدعنا بسلام كتولو تاسفا يقبر لما أنت ما حدشت فيديو حيدا لكم ملت إني أخو مالتي وحدشت لكم كم تقولوا جزيت التواضعني سبسكرايب مقالي ترسيعهم سبسكرايب لكم لما نحتمل جاتكم كنا لايك مقالي ترسيعهم لكم يدلي لهم ما ما دس بالمالوتيو كلنا نفضينا ود من هرموناتي بفلاي ما هي سا نجارات بفلو اللي نتف أفتو مجمرة كواوي بزحتها مكانينو يومون هاد كاسو كوب جيرو يومنا من قال تسلا دبهنا لحد ما بتزقرونا ورا فلتات بتزقرونا ورا حسابات بتزقرونا ورا مجود من أو درف قواني هلا أو هيمانات بهلي منامنات للو نجارات كيس كله بزحد ما يدنو مالتينا عمي كم زحجي أب تقرأي تمارعهم كم زنورو أما يا مقسوم نمرع كيدو أقدام هينو نايس بيتو أبا ولادي مستقود أدماني أو قال كده أسيرهم ما بحنسع أقدي مسلز نمرة أتي قال كده المقار معلتنا ناي ولادي مات بحنسع معلت للوعلة أتخيلي مرع مالتيو أب تقرأي أو خصم دما قال كده أسيرهم تبلي سموت يوم الجزء مالتيو حج دما يو ثلاثة رأسهم كوينو مالتيو الساكل ترأسها كوينا بحفش أجن سواء بيتي مسؤول لادم دما كنت زخنت وليدهم نيو مالتيو نقعد يسولم نقعد مسلهم رأيهم كلهم يدلي مالتيو كم زي بفلاي عم حد ساعات نحر أنيسنا نحر لهنا نجار نحر أخوينا كلنا جنا في السوشيال ميديا نوتنا كم زت وبروح سواي فلتي مواليك كأل مالتيو شوف فين قبل كلا دما دعمي وقنجو مالتيو نمن هايسي كل سبب أفتي السوشيال ميديا سلوعل كل نجار سلناري بزح كافت نروحو طعمتات زي تقيل بهالنا عنا لقود إلنا نجارات سي بوزحي بزح مالتينا كم زي نجارات كون كله دما بدعمي انتني خونا كافت سوشيال ميديا وتقيلنا بفلاي دما كم زي نفسه تركض كون كل حنت بنستيتي أيقوننا سوشيال ميديا سي نا بزح كواوتات ويدي ما كم زي نا علاقات وي كابز كوعدها رح يقيل كاتخذ نجارات هذه تنا أي فقدانين أي فتوانينا من تاي حاجة حما كقط ما يخل عين سب زخنا نجار خونا يخل ويد ما دخل ما له قال له بتبع حفشة نا عين سبسي طبو أسلا ليكونا عديتنا دما بفولي خريا مالتينا كافت زنينا هيو كواوي ويد ما كافت لنا يجزا كي وتعنا أو جزنا كن كسكاسي خنجبر كنسرح كبرت نجارات ليكونا سي قلل اللولو نجارات ده سرحنا يكرتا قلل اللولو نجارات ده سرحنا أو جزنا نكون أفت خوابينا لنا نجارات كبرت نجارات راح كنت كمية بنمبر أو خوابينا نتنكس أصلا مهنياتو من قصاص بتعمي بفلين نفطر بتعمي ضغامي مالتيو دما نخير الجيو تنكرنا نكون جو نتزمت أنا جرات من تنكس أصلا كنت أنا خلا قلت إفو نهت ولي ويد ماني كافت زلوا قانزا زحشة ويد ما زقنس نجارات نخخون أديتنا ولا دكتوراتون يو أديتنا درجة دكتورات أخوني دكتوراتون يمخرو ماتي وأديتنا بقولك يمخرا مالتيو هنياتو كم تزيهم بركانيروسي زخلو تأجم زخلو انقسقاسي زخلو شخ من دحلا فاسي እግዚአብሔር መስገን ጥቡቅ ይጋላገላ ነይረንና ስለዚ بحفشة تايكوليلا من قسقاس كم زلو خوينو አፍትጥን ስትገብሮ ነገራት ከም ዘሎ ኮይኑ ግን ናብ ሶሻል ሚዲያ ክወፅእ ከሎ ግን ጥቕምታቱ ብጣዕሚ ዝወሓደ ማለት እዩ ምናልባት ሓደ ሓደ ልፈትውና ሰባት ዘድንቑና ሰባት ንሕና ፅቡቅ ዝደልዩ ሰባት ብዙሓት ኣለዉ ብኡ ልክዕ ከዓኒ ንሕና ፅቡቅ ንሕና ምልዓል ንሕና ኣብ ዝሓሸ ደረጃ ምብፃሕ ንሕና ከምዚ ጠኒስና ሓሪስና ወሊድና ምስልና ናይ ባዕልና ፍረ ብርክና ምርኣይ ድማኒ ለይብህቡ ደስ ዘይብሎም ሰባት ኣለዉ ማለት ዓለምሲ ጉራ ምርኣያ ማለት እዩ በቲ ፅቡቅ ዝደልየልካ ሰብ ልክዕ ብኡ ድማኒ ፅቡቅ ዘይደልየልካ ናትካ ልክዕ ሰብ ከዓኒ ኣይሰኣኒ ማለት እዩና ስለዚ ኣብዚ ሕጂ ሰዓት እኳ ካብ ጥንስኻ ምሕባእ ካብ ናትካ ነገር ፕራይቬት ካብ ምግባር አንፃር እንታይ እዩ ኮይኑ ደቂ ኣንስትዮ ወዲ ተባዕታይን ዝሓብ ኣሎ ማለት እዩና ሞት ምግምጣል እዩ እቲ እንታይ ልበሃል ብጣዕሚ ለሳዓካ ነገርና ሰባይካ ክትምርዖ ከለኻ ናይ ምሽፋን ናብ ሶሻል ሚድያ ናብ ዘይምውፃእ ወይ ድማኒ ተተላዓልካ ፎቶ ገፁ ስቲከር ወይ ድማኒ ድሕሪት ገፁ ጌርካ ሼር ናይ ምባል ኢና ምፅና ኢና ማለት እዩ ንምንታይ ሲ ብጣዕሚ ዘሕዝነካ ማለት እዩ ሓንቲ ከምዚ ወይ ንፍቅሪ ዲያ ክትሓቶ ወይ ንከምዚ ነገራት ዲያ ከይትጥምቶ ወይ ንገለመለ
ከምታት ነገር ካብ ምሕሳብ አንጻር ይመስለኒ ወይ ድማ እሱ ከምዚታት ነገራት ከምዚ ናይ ምስሕሓት ነገራት ንኸየምፅእ ይመስለኒ ኣነ ብዝተረዳእኮ ግን ልክዕ ድዩ ኣይኮነ ግን ንዓይ ልክዕ መሲሉ ይስምዐኒ ማለት እዩ ወይ ኩለካ ፕራይቬት ክትኮን እኒአካ ወይ ድማኒ ዓርስኻ ዓርሰ ተኣማንነት ክህልወካ እኒኦ ንስኻ ምስ መን ከም ትነብር ክትፈልጥ እኒአካ እምበር ከይትኸይድ እንዳተባሃልካ ኩሉ ግዜ ሓለዋ ጋላ ይብሉ ወለድና ሲ ሓለዋ ክኸውን ሲ ይውሉ ማለት እና ተኣማሚንካ ክልቴኻ እስኻም ኣብ ቃል ኪዳንካ ክትፀንዕ ምክንያቱ ቃል ኪዳን ቀሊል ነገር ስለለይኮነ ማለት እዩ ኣብ ቃል ኪዳንካ ንክትፀንዕ እሱም ኣብ ቃል ኪዳኑ ንክትፀንዕ ዝኾነ ይኹን ማለት እዩ ኣብ ዓለም ዘለዋ ደቂ ኣንስትዮ ኩለን ከም ኣሕዋቱ ገይሩ ንኽሪአን ኣብ ዓለም ዘለው ደቂ ተባዕትዮን ኩሎም ከም ኣሕዋታ ጌራ ክትሪኦም እምበር ካብ ውጪ ንሰብኣይ ኣባወራ ዝኸውን ንኸይትመርፅ ንኸይትጥመጥ ንኸይትሓስብ ሕናቅ ዝክኸውን እኒኦ ስለብኡ ልክዕ ኩለን ኣብ ደቂ ኣንስትዮ ኣብ ዓለም ዘለዋ ኩለተን ከም ኣሕዋቱ ከም ቤተሰቡ ትኮይኑ እምበር ከም ኣሚኑ ከም ኣደ ደቁ ገይሩ ክሓስቦ የብሉን በቃ ኣይኮነን ዶ ካልእ ደቂ ኣንስትዮ ናብ ሂወትካ ናብ ነብስካ ክተምፅእ ሲ ኣቦኻ የድኻ ሓዲግካ ሲ ሓደርካ ምራሕ ወይ ድማ መሳሰበይትካ ኩን ይብለካ ዋላ መፅሓፍ ቅዱስ እና ስለዚ ከምዚ ዓይነት ነገራት ኣወጊድና ኩላትና ነናይ ባዕልና ድርሻ ክንጫወት እኒአና እምበር እቲ ወዲ ተባዕታይ ንኸይኸይድ ተባሂሉ ብገንዘብ ተደሊሉ ወይ ድማ ብዝሓደሓደ ነገራት ድዩ ብፍርሒ ድዩ ምናምን ተሸቢሩ ምናምን ዝኣተው ነገራት ንዓይ ፅቡቅ መሲሉ ኣይስምዐኒ ማለት እዩ ጋይስ ስለዚ ኩላትና ብዝተኻእለና መጠን እሙናት ንሆን ኣብ ቃል ኪዳንና ንፅናዕ ኩለኩም ይደልዩ ማለት እዩ ፕላስ ድማ ናይ ዳኒ ወዲ መምህር ድማኒ እንኳዕ ደስ በሎ ብፍላይ ኣብ ስደት ኮንካ ከቢድ እዩ ስድራካ ዘይብሉ ኣዴታትና ሒዝና ስድራና ሒዝና ከማንሲ ብጣዕሚ ከቢድ ዝኾነ መስዋእቲ ኢኻ ትኸፍል ማለት እዩና በይንኻ ኮንካ እሞ ኣብቲ ልዕሊ በይንኻ ኣብ ስደት ኮንካ ከዓ ዋላ ናይቲ ሕክምና ኣክሰስ ብቀረባ ይኹን ናይቲ ሓደሓደ ነገራት ኣክሰስ ብቀረባ ይኹንና ክንዲ ወለድኻ ዘለውዎ ነገራት ግን ኣይኸውን ሰማይና ምድርን እዩ ማለት እዩና ስለዚ እስታት ነገራት ብፍላይ ኣብ ስደት ኮን ደቂ ኣንስትዮ ዝወልዳ እስታት ነገራት ተቋቒመን ውላደን ብሂገን ወሊደን ዘሚደን ምስለን ርአን ንመርዓ ንደርዓ ክበፅሓ ድማ ናይ ኩሉ ግዜ ትምኒተ እዩ ማለት እዩና ኩላትና ድማኒ ክንመርዖ ከለና ክስካብ ምውላድ ክስካብ ሓቢርካ ውላድካ ምዕባይ ክስካብ ሓቢርካ ምዕራግ ንክንበፅሕ ብፍላይ ኣብዚ ሕጂ ሰዓት ምፍታሕ ስለ ዝበዝሕ ኣሎ ተመሪዖም ክትሰምዒ ተፋቲሖም ክትሰምዒ ብሓደ ስምዒ ስለዝኾነ እስታት ነገራት ጠፊኡ ከም ንወዲ መምህር ኮይና ኣብ ኣሚንና ሓዳርና ፀኒዕና ንውላድ ንፍረ እግዚኣብሔር ኣምላክ ንክብለና ንክሕግዘና ኩላትና ናይ ባዕልና ድርሻ ክንወጣ እኒአና ማለት እዩ ምፍታሕ ክንፅየፍ እኒአና ፍትሕ ከም ሓደ ኣማራፂ ጌርና ክንወስዶ የብልናን ናይ ፍትሕ መራመድቲ ክንከውን የብልናን ክንመርዖ ከለና ሓሲብና ተመሪዒና ምሳተና ድማ ኩሉ ነገራት ሕማቅ ይጠብቅ ነገራት ተቋቂምና ቆንጆ ዝኾነ ሂወት ቆንጆ ዝኾነ ሓዳር ቆንጆ ዝኾነ ውላድ ንክበና ናይ ኩሉ ግዜ ፀሎትና ክኾን እኒኦ ንሕና ድማ ምስቲ ፀሎት ፃዕሪ ክንገብረሉ እኒአና ኢለ ይሓስብ ማለት እዩ ናይ ሎማዓንቲ ቪድዮ እዚኣ ትመስል ነይራ ኩላትኩም ድማ ላይክ ኮመንት ሰብስክራይብ እንትገብሩ ድማ ብጣዕሚ እየ ለመስግን ባይ ባይ